ሰላምን ቅሳነትን ንኹላትኩም ክቡራት ተኸታተልቲ ኤርትራውያን ሜድያ ኔትወርክ። እንቋዕ ናብዚ ህጹጽ መደብ ዜና ብደሓን መጻእኩም። ሎሚ ቀዳም 28 መጋቢት 2026 ኮይኑ፣ ከምቲ ቅድሚ ሒደት ደቓይቕ ዝሰማዕናዮ፣ ነቲ ኣብ ማእከላይ ምብራቕ ብፍላይ ድማ ኣብ ሃገረ ሕቡራት ኢማራት ዓረብ ዝወረደ ዘስካሕክሕን ሓደገኛን መጥቃዕቲ ዝምልከት፣ ዱባይ ኣብ ትሕቲ ሓዊ ኣብ ዝብል ኣርእስቲ ፍሉይ ኣርእስቲ ብዕምቆት ክንትንትኖ ኢና። እዚ ኣብ ዞባና ዝካየድ ዘሎ ኲናት መልክዑ ሙሉእ ብሙሉእ ቀይሩ ኣሎ። እተን ንነዊሕ ዓመታት መዕቆቢት ሰላም፣ ማእከል ቱሪዝምን ዕምባባ ዓለማዊ ቁጠባን ተባሂለን ዝፍለጣ ዝነበራ ከተማታት ዱባይን ኣቡዳብን ሎሚ ብወግዒ ናብ ማእገር ሓውን ደማዊ ወተሃደራዊ ግጭትን ተቐይረን ኣለዋ። ሓይልታት ኢራን ኣብ ልዕሊ ከተማ ዱባይ መጥቃዕቲ ብምፍጻም ንልዕሊ 500 ወተሃደራት ኣሜሪካ ከም ዝሃረሙ ብወግዒ ክእውጁ እንከለዉ፣ ብኻልእ ገጽ ድማ ርእሰ ከተማ ኣቡዳቢ ብርፍራፍ ሚሳይል ተሃሪማ ሰባት ክቖስሉን ህንጻታት ክነድድን ውዒሉ ኣሎ። እዚ ንመላእ ዓለም ዘንቀጥቀጠ ሓድሽ ምዕባለ ብዕምቆት ክንትንትኖ ኢና። ክሳብ መወዳእታ ናይዚ ሰፊሕ መደብና ምሳና ክትጸንሑ ብኽብሪ ንዕድም። እቲ ካብ ኩሉ ዘስደምምን ንዓለም ለኻዊ ማሕበረሰብ ኣብ ዓቢ ስንባደ ዘእተወን ህጹጽ ዜና፣ እቲ ኣብ ማእከል ከተማ ዱባይ ዝተፈጸመ ሓደገኛ መጥቃዕቲ እዩ። ከተማ ዱባይ ሓንቲ ካብተን ዝዓበያ ናይ ንግድን ወፍርን ቱሪዝምን ማእከላት ዓለም እያ። ሎሚ ግና ግዳይ እዚ ኣዕናዊ ኲናት ኮይና ኣላ። ብመሰረት ሎሚ ዝወጸ ወግዓዊ ሓበሬታ፣ ሓደ ኣዝዩ ሓደገኛን ታሪኻውን መግለጺ ሂቡ ኣሎ። ኢብራሂም ዞልጋፋሪ ከም ዝበሎ፣ ሓይልታት ኢራን ልዕሊ 500 ዝኾኑ ወተሃደራት ኣሜሪካ ተሓቢኦምሉ ኣብ ዝነበሩ ክልተ ፍሉያት ቦታታት ኣብ ውሽጢ ከተማ ዱባይ ብሚሳይላትን ድሮናትን ዕላማ ብምግባር ዓቢ ክሳራ ኣውሪዶምሎም ከም ዘለዉ ሓቢሩ። እዚ መግለጺ እዚ ተራ ወተሃደራዊ ጸብጻብ ኣይኮነን። ኣብ ውሽጢ ከተማ ዱባይ ክልተ ቦታታት ብሚሳይላትን ድሮናትን ምህራም ማለት፣ ኢራን ንኹሎም እቶም ኣብ ሃገራት ወሽመጥ ዓረብ ዘለዉ ናይ ኣሜሪካ መደበራት ጥራይ ዘይኮነስ፣ ኣሜሪካውያን ይርከቡሉ እዩ ዝተባህለ ቦታ እውን ብቐጥታ ዕላማ ትገብር ምህላዋ ዘረጋግጽ ጭቡጥ መርትዖ እዩ። ብተወሳኺ፣ ሓይልታት ኢራን ወተሃደራት ኣሜሪካ ኣበየናይ ህንጻ ወይ ሆቴል ከም ዘለዉ ፈሊጦም መጥቃዕቲ ምፍጻሞም፣ ኣብ ውሽጢ ሕቡራት ኢማራት ዓረብ ክሳብ ክንደይ ዝረቐቐ መርበብ ስለያ ከም ዘለዎም ዘመልክት ሓደገኛ ሓቂ እዩ። ኢራን ነዚ መጥቃዕቲ ትፍጽም ዘላ፣ ነቲ ወተሃደራዊ ስርሒት ምስ ሓያል ስነ ኣእምራዊ ኲናት እያ ኣሰንያቶ። ወሃቢ ቃል ኢብራሂም ዞልጋፋሪ ኣብቲ ብማዕከን ዜና ታስኒም ዝተዘርግሐ መግለጺ ኣስዒቡ፣ ሰራዊት ኣሜሪካ በቲ ሓይልታትና ኣብ ዞባዊ መደበራቱ ዝገበርናሎም ሓያል መጥቃዕትን ምድምሳስ መደበራቶምን ምኽንያት ካብ ወተሃደራዊ መደበራቱ ሃዲሙ ኣብ ወጻኢ ይሕባእ ከም ዘሎ ኣቐዲምና ኣጠንቂቕና ነይርና ኢሉ። እቲ ካብ ኩሉ ዘርዕድን ንታሪኽ ዝቕይርን ክፋል ናይዚ መግለጺ ድማ፣ እቲ ንፕሬዝደንት ዶናልድ ትራምፕ ዝተዋህበ ናይ መወዳእታ መጠንቀቕታ እዩ። ኢብራሂም ዞልጋፋሪ ብትሪ ከምዚ ኢሉ፣ ትራምፕን መራሕቲ ሰራዊት ኣሜሪካን እዚ ዞባ እዚ መቓብር ንወተሃደራት ኣሜሪካ ክኸውን ምዃኑ ክግንዘቡ ኣለዎም። ኢዶም ካብ ምሃብ ወጻኢ ድማ ካልእ ኣማራጺ ክህልዎም ኣይኮነን። ሓንቲ ሃገር ንዓባይ ሓያል ሃገር ከም ኣሜሪካ ኢድካ ሃቢ ወይ ድማ መቓብር ክንገብረኩም ኢና ኢላ ብወግዒ ክትጽውዕ ኣብ ታሪኽ ዘመናዊ ኲናት ኣዝዩ ሳሕቲ እዩ ዝስማዕ። እዚ ኣዝዩ ተሪርን ዘየወላውልን መርገጺ ኢራን ነዚ ኲናት ክሳብ መወዳእታ ከተኺዶ ሙሉእ ትብዓትን ቆራጽነትን ከም ዘለዋ ዘርኢ እዩ። እዚ መጠንቀቕታ እዚ ንፕሬዝደንት ትራምፕ ኣብ ከቢድ ፖለቲካዊ ጸቕጢ ዘእቱ እዩ። ሓደ ፕሬዝደንት ወተሃደራቱ ኣብ ከተማታት ዓረብ እናተሃድኑን እናተቐትሉን ብስቕታ ክዕዘብ ኣይክእልን እዩ። እዚ መጠንቀቕታ እዚ ንኣሜሪካ ዝያዳ ኣቖጢዑ፣ ኣብ ልዕሊ ኢራን ኣዝዩ ሓደገኛ፣ ምናልባት እውን ዘይተለምደ ከቢድ ኣጽዋር ክትጥቀም ዝድርኻ ክኸውን ይኽእል እዩ። እዚ ዘስካሕክሕ ኲናት ኣብ ከተማ ዱባይ ጥራሕ ኣይተሓጽረን። ሎሚ ዕለት 28 መጋቢት፣ ርእሰ ከተማ ሕቡራት ኢማራት ዓረብ ዝኾነት ኣቡዳቢ እውን ግዳይ ናይዚ ዞባዊ ደልሃመት ኮይና ኣላ። ብመሰረት ሎሚ ዝወጹ ሓደስቲ ጸብጻባት፣ ሓንቲ ነዊሕ ርሕቀት እትጓዓዝ ሚሳይል ናብ ኣቡዳቢ ድሕሪ ምትኳሳ፣ ብጸረ ነፈርቲ መከላኸሊ ስርዓት ሕቡራት ኢማራት ዓረብ ኣብ ሰማይ ተጨፍሊቓ። ግናኸ፣ እቲ መጥቃዕቲ ብዘይ ክሳራ ኣይሓለፈን። ቤት ጽሕፈት ዜና ኣቡዳቢ ብወግዒ ከም ዘፍለጦ፣ እታ ሚሳይል ኣብ ሰማያት ምስ ተጨፍለቐት፣ እቲ ርፍራፍ ናይታ ሚሳይል ኣብ ጥቓ እቲ ኣዝዩ ፍሉጥ ስትራተጂካዊ ዝኾነ ቁጠባዊ ዞባ ካሊፋ ኣቡዳቢ፣ ልክዕ ኣብ ጥቓ ወደብ ካሊፋ ወዲቑ ከቢድ ሓደጋ ኣስዒቡ ኣሎ። እዚ ኣብ ቁጠባዊ ዞባ ካሊፋ ዝወደቐ ርፍራፍ ኣብቲ ቦታ ሓያሎ ሰብኣዊ መጉዳእቲ ኣውሪዱ ኣሎ። ፈለማ ቤት ጽሕፈት ዜና ኣቡዳቢ ከም ዝሓበሮ፣ ሓሙሽተ ዜጋታት ህንዲ በቲ ዝወደቐ ርፍራፍ ሚሳይል ቆሲሎም። ድሓር ግን እቲ ቤት ጽሕፈት ኣብ ማሕበራዊ መርበብ ኣብ ዘውጽኦ ሓድሽ መግለጺ፣ በቲ ሓደጋ ተወሳኺ ሓደ ዜጋ ፓኪስታን ከም ዝቖሰለ ሰበ ስልጣን ኣረጋጊጾም ኣለዉ። በዚ ድማ ጠቕላላ ቁጽሪ ናይቶም ዝቖሰሉ ወጻእተኛታት ሰራሕተኛታት ናብ ሽዱሽተ በጺሑ ኣሎ። መጉዳእቶም ድማ ካብ ፎኪስ ክሳብ ማእከላይ ደረጃ ዝምደብ እዩ ክብል ሓቢሩ ኣሎ። ብተወሳኺ እቲ ዝወደቐ ርፍራፍ ሚሳይል ኣብቲ ዞባ ሓደጋ ባርዕ ኣስዒቡ። ፈለማ ክልተ ባርዕ ሓዊ ከም ዘጋጠመ ዝሓበረ ክኸውን ከሎ፣ ድሓር ግን ሳልሳይ ባርዕ ሓዊ ኣብቲ ዞባ ከም ዝተላብዐ ተረጋጊጹ። ሰበስልጣን ኢማራት ግን ነቲ ኩነታት ተቖጻጺሮም ኣለዉ። እቲ መጥቃዕቲ ዋላ እኳ እታ ሚሳይል ኣብ ሰማይ እንተተጨፍለቐት፣ እቲ ኲናት ኣብ ልዕሊ ሲቪላውን ቁጠባውን ትካላት ሃገራት ወሽመጥ ዓረብ ክሳብ ክንደይ ቀጥታዊ ሓደጋ የውርድ ከም ዘሎ ብጭቡጥ ዘርኢ ህያው ኣብነት እዩ። እዚ ኩነታት ንመንግስቲ ሕቡራት ኢማራት ዓረብ ኣብ ሓደ ኣዝዩ ከቢድ ቃራና መገዲ የእትዎ ኣሎ። ብሓደ ወገን ምስ ኣሜሪካ ዘለዎ ጽኑዕ ወተሃደራዊ ኪዳን ክሕሉ ይደሊ፣ ብኻልእ ወገን ድማ እዚ ኪዳን እዚ ንከተማታቱ ከም ዱባይን ኣቡዳብን ግዳይ ናይ ኢራን ሚሳይላት ይገብረን ኣሎ። ኩባንያታት መጓዓዝያ ኣየር በረራታተን ደው እንተደኣ ኣቢለን፣ ቱሪስት ካብ ምምጻእ እንተደኣ ኣቋሪጾም፣ ከምኡ እውን ሰብ ወፍሪ ገንዘቦም ሒዞም እንተደኣ ሃዲሞም፣ እቲ ብነዳዲ ዘይኮነስ ብንግድን ቱሪዝምን ዝመሓደር ቁጠባ ዱባይ ኣብ ውሽጢ ሒደት መዓልታት ሙሉእ ብሙሉእ ክፈርስ ይኽእል እዩ። ስለዚ ሕቡራት ኢማራት ዓረብ ንወተሃደራት ኣሜሪካ ካብ መሬታ ንኽወጹ ክትሓትት ትኽእል ድያ? ወይስ እቲ ዝወርድ ዘሎ ቁጠባዊ ክሳራ እናተጻወረት ምስ ኣሜሪካ ደው ክትብል እያ? እዚ እቲ ዝዓበየ ሕቶ ናይዚ እዋን ኮይኑ ኣሎ። ክቡራት ተኸታተልቲ ኤርትሪያን ሜድያ ኔትወርክ፣ ሎሚ ቀዳም 28 መጋቢት ኣብ ዓለምና ብጭቡጥ ዝተፈጸመ ዘስደምምን ሓቀኛን ዜናዊ ትንተና ብዛዕባ ዱባይ ኣብ ትሕቲ ሓዊ እዚ ይመስል ነይሩ። ማእከላይ ምብራቕ ብሓቂ ናብ ሓደ መወዳእታ ዘይብሉ ደልሃመት ይሽመም ኣሎ። ሓይልታት ኢራን ኣብ ማእከል ከተማ ዱባይ መጥቃዕቲ ብምፍጻም ንወተሃደራት ኣሜሪካ ዕላማ ገይርዎም ኣሎ። ወሃቢ ቃል ኢብራሂም ዞልጋፋሪ ኢዶም ካብ ምሃብ ወጻኢ ካልእ ኣማራጺ የብሎምን እናበሉ መቓብር ኣሜሪካውያን ክንገብሮ ኢና ክብሉ ብወግዒ ኣዊጆም ኣለዉ። ርእሰ ከተማ ኣቡዳቢ እውን ብሚሳይል ተሃሪማ፣ ርፍራፍ ሚሳይላት ህንጻታት ኣዕንዩን ሽዱሽተ ሰራሕተኛታት ኣቑሲሉ ኣሎ። እዚ ኩሉ ድማ ነታ ማእከል ዓለማዊ ንግዲ ዝኾነት ሃገር ኣብ ኣዝዩ ከቢድ ናይ ህልውና ሓደጋ ኣእትይዋ ይርከብ። ንስኹም ክቡራት ተኸታተልቲ ቻነልና፣ እዚ ኣብ ማእከል ከተማ ዱባይ ዝተፈጸመ መጥቃዕቲ ንሕቡራት ኢማራት ዓረብ ንወተሃደራት ኣሜሪካ ካብ መሬታ ንኸተባረሮም ክደፋፍኣ ይኽእል ድዩ? እቲ መቓብር ክንገብረኩም ኢና ኢድኩም ሃቡ ዝብል ናይ ኢራን መጠንቀቕታኸ ንኣሜሪካ ኣቖጢዑ ናብ ዝኸፍአ ዘስካሕክሕ ጃምላዊ መጥቃዕቲ ከየምርሓ ስግኣት ኣለኩም ዶ? ሓሳብኩምን ርእይቶኹምን ኣብ ታሕቲ ኣብ ቦታ ርእይቶ ብሰፊሑ ኣካፍሉና። ንሕና ኤርትራውያን ሜድያ ኔትወርክ ንነፍሲ ወከፍ ርእይቶኹም ብኽብሪ ኢና እንቕበሎን እነንብቦን። እዚ ሚዛኑ ዝሓለወ ብጭብጥታት ዓለምለኻውያን ማዕከናት ዜና ዝተሰነየ መደብ እንተ ደኣ ፈቲኹሞ፣ ነዚ ቪድዮ ብምድጋፍ ላይክ ምግባር ኣይትረስዑ። ሓቂ ንኹሉ መታን ክበጽሕ ንፈተውትኹም ኣብ ማሕበራዊ መርበባት ኣካፍልዎ። ከምኡ እውን እዋናውን ሓቀኛን ዜናታትና ብቐጻሊ ንምክትታል ሳብስክራይብ ምግባር ናይ ደወል ምልክት ጠውቑ። ሰላም።